ዝሓለፈ ሰሙን ሓንቲ ጋሻ ኣቕሪብና ነርና፣ ማርታ ኤርምያስ፣ ብዛዕባ እዚ ኣብ ኦንላይን ዝግበር ቢዝነስ ወይ ስራሕ ናይ ዕድግን መሸጣን ዝምልከት። ንዕኡ ተኸቲሉ ድማ ብዙሓት ሰማዕትና ድማ ናቶም ሓሳባት፣ ርእይቶ ወይ እውን ተቃውሞ ዘስምዑ ብዙሓት ኣለዉ እሞ፣ በቲ ካልእ ሸነኽ ናይቲ ጉዳይ ከመይ ከም ዝመስል ድማ ሎሚ ንመርሃዊት ኪዳነ ዓዲምና ኣለና። እሳ እውን ናይ ገዛእ ርእሳ ኣጠማምታ ብዛዕባ እዚ ጉዳይ ስለ ዘለዋ፣ ቅድሚ ሕጂ እውን ሓደ ቪድዮ ብዛዕባኡ ሰሪሓ ስለ ዝነበረት ብዙሓት ሰማዕትና ተኸታቲልኩሞ ክትኮኑ ትኽእሉ ኢኹም ዝብል ትፅቢት ኣለኒ። ብሓፈሻ ግን ምእንቲ ምዕሩይ ክኾነልና ብክልቲኡ ሸነኽ ናይቲ ጉዳይ ክንሪኦ ምእንቲ ንመርሃዊት እውን ሎሚ ዓዲመያ ኣለኹ። ሕራይ የቐንየለይ መርሃዊት፣ ዕድመይ ተቐቢልኪ ብዛዕባ እቲ ጉዳይ ዘለኪ ፍልጠት፣ ዘለኪ ተመክሮ ከተካፍልና ስለ ዝፈተኺ ኣዝየ የመስግነኪ። መጀመርያ ብዛዕባ ገዛእ ርእስኺ ሓጻር መላለይት ክትነግርና እሞ ብድሕሪኡ ናብቲ ጉዳይ ክንከይድ። ኦኬ፣ ቴንክ ዩ በየነ። ብመጀመርታ ብጣዕሚ ብልበይ የመስግነካ። ግዜኻ ሰዊእኻ ንዓይ ረኺብካ ነዚ ፕሮግራም እዚ ዘዳለኻ። ምሉእ መስጋናይ ንኣኻን ንመሳርሕትኻን። ቀጺለ መርሃዊት ኪዳነ እየ ዝበሃል። ብቢዝነስ ኢንተሊጀንስ ስፔሻሊስት እየ ዝሰርሕ። ብኢ-ቢዝነስ እየ ባችለር ተመሪቐ። ኣብ ቢዝነስ ኢንተሊጀንስ ከዓ ስፔሻላይዝ ገይረ። ኣብ ሰዓት እዚ ከም ሰርቪስ ማናጀር፣ ኣይቲ ማናጀር ኮይነ ኣብ ናይ ሾደን ትካል እሰርሕ ኣለኹ። ያ፣ ቅድሚ ሕጂ እውን ኣብ ናይ ነብሰይ ወኪለ ከም ሓንቲ ኤርትራዊት ጓል ኣንስተይቲ ኣብ ዲያስፖራ ኣብ ናይ ኣፍሪካን ዩኒየን ዝሓለፈ ሰለስተ ኣርባዕተ ዓመታት ኣብ ናይ ኢኮኖሚክ ኣፌርስ ዲፓርትመንት ብዙሕ ኢንጌጅ ገይረ ኣብ ንሶም ኢንቨስትመንት ዝገብርሉ ቢዝነስ፣ ዝኾነ ናይ ኣይቲ ይኹን ናይ ኢኮኖሚ ይዕድሙ ነይሮም። ነቶም ዕዱማት መንእሰያት ኣብ ስደት ዘለዉ ከዓ ኢንጌጅ ገይረ ነይረ ማለት እዩ። ብጣዕሚ ፅቡቕ። ኣይውዳእን እዩ ዝመስል ዘሎ እቲ ዝርዝር። ብዝኾነ እቲ ፅቡቕ ነገሩ ናይቲ ጉዳይ ኤክስፐርት ምዃንኪ ካብ ተመክሮኽን ካብ ትምህርትኽን ክርዳእ ክኢለ ኣለኹ እሞ፣ ኢ-ቢዝነስ ኣካታዒ ኮይኑ ኣሎ። ብፍላይ ኣብዚ ናህና ማሕበረሰብ ኣይሰርሕን እዩ፣ ይሰርሕ እዩ ዝብል እንዲ ዝዛረብ ዘሎ። ብፍላይ ድማ እዚ MLM ዝበሃል፣ ዝሓለፈ ከምቲ ዘቕረብናዮ ብወገን ማርታ ቁሩብ ከም ዝሰርሕ ካብ ተመኩሮኣ እውን ፅቡቕ ውፅኢት ከም ዘምፅኣትሉ፣ ከም ዘምፅኣላ እያ ገሊፃትልና። እስኺ ከም ትብልዮ ከም ዝተዓዘብክዎ ግና፣ ማለትሲ እቲ ጉዳይ ከምኡ ኣይኮነን፣ ብዙሓት በዚ ይቕሸሹ ኣለዉ ዝብል ኣረኣእያ ከም ዘለኪ እየ ተዓዚበ እሞ፣ እስኪ ናትኪ ባዕልኺ እስኪ ብቃልኪ ንገርና፣ እንታይ እዩ እዚ MLM ዝበሃል? ማለት ንሰባት እንዳዓደምካ ንሳቶም ክሸጡልካ፣ እቲኦም ካልኦት ከዓ ከምኡ እንዳበልካ እንዳባዛሕካ ከምዚ ፓይራሚድ ሰሪሕካ ዝግበር ስራሕ ኣሎ። በቲ ሓደ ወገን ድማ ብቐጥታ ዝሽየጥ ወይ ዳይሬክት ሴል ዝበሃል እውን ኣሎ። ንክልቲኡ እቲ ኮንሰፕት ወይ ከዓ እቲ ሓሳብ ኣረድእና እሞ ሽዑ ናብቲ ጉዳይ ክንከይድ። ኦኬ፣ ብመጀመርታ እዚ ብዛዕባ ናይ ኦንላይን ቢዝነስ ወይ ኣብ ገዛ ኮይንካ ትስርሖ ቢዝነስ ወይ ገለ ኣይኮነን። ከምዚ ምስላ ዝበሃሎ ንሓንቲ ሓሰማ ሊፕስቲክ ተለኺኻያስ ሓሰማ ምዃን ኣይተርፋን እዩ። ሕጂ እቲ ፅቡቕ ኣትራክቲቭ ሽም ድወሃቦ ዘሎ ነዚ ብዛዕባ እሱ ይኮነ። ምክንያቱ ብዛዕባ ኦንላይን ቢዝነስ ክንዛረብ ተኮይና ርእሱ ድኻለ ዓቢ ኣርእስቲ እዩ። እዚ ግን ስፔሲፊካሊ ንማልቲ ሌቨል ማርኬቲንግ ብዛዕባኡ ኢና ኤገንስት ወፂአ ኣነ። እቲ ከምቲ ዝበልካዮ ከዓ ቁሩብ ኤክስፕሌን ክገብሮ ክፍትን እየ ብናተይ ቪው ማለት እዩ። ፅቡቕ። እቲ ናይ ያ ሕጂ እዚ ዳይሬክት ሴልን ማልቲ ሌቨል ማርኬቲንግን ከምዚ እቲ ሰብ እውን ፈላልዮ ስለ ዘይሪኦ፣ ኣብቲ ዳይሬክት ሴል ክንዛረብ ከለና ከምዚ ንሕና ሕጂ ፎር ኤግዛምፕል ኣየር ባየር ወይ ገለ ኣቕሓ መፀካ ትሸጦ፣ ትርፊ ትወስድ፣ ዋጋ ትኸፍሎ ነቲ ኣቕሓ ድሃበካ። It's a direct selling. ቀጥታ መሸጣ ማለት እዩ። ቀጥታ መሸጣ። እዋ፣ ትግርኛ ክኾነልና ኢለ። ቀጥታ መሸጣ እዩ። ሕጂ እቲ ወላ ሓንቲ ክትኣቱ ከለካ ትኸፍለሉ የለን ገለን። እቲ ፕሮዳክት መፀካ ትሸጦ፣ ትርፊ ትወስድ። ሕጂ እዚ ዳይሬክት ሴሊንግ ዓብዪ ቢግ ኢንዳስትሪ እዩ። ብዙሕ ከዓ ከምዚ ሌጌት ዝኾኑ ፕላንስ ወይ ውጥናት ዘለዎ ቢዝነሳት ከዓ ኣለዎ። እዚ MLM ሓደ ካብቲ ብራንች እዩ። ኣብቲ MLM ዝበሃሉን ብዙሕ ከዓ ኦኬ ዝኾነ ውጥን ናይ ቢዝነስ ዘለዎም ኣለዉ። ኣብዚ ኣነ ኣንፃሩ ተበጊሰ ዘለኹ ወይ ከምዚ ከማይ ኣለውኒ ምሳይ ዘለዉ ኤገንስት ወፂና ዘለና ግን እቲ ናይ ቢዝነስ ውጥን MLM ኮይኑ ግን እቲ ናቱ እቶት በቲ ንሶም ዘእትውዎ እቶም ሰራሕተኛታት ድዮም ወይ ወኪላት ዝብልዎ እቲ ናቶም እቶት ብኡ ዝተመርኮሰ ንሱ ጥራሕ ዘይኮነ፣ እቲ ናይ ሪክሩትመንት ፊ ክኣትዉ ከለዉ ዝኸፍልዎ ፊ ኣሎ። ኣብኡ ንኽጸንሑ ከዓ ወርሓዊ ዝኸፍልዎ ክፍሊት ኣሎ። ነዚ ከዓ እቲ ሕማቕ ዝገብሮ ንብሎ፣ ቀዳማይ ነገር እቲ ኢንካም፣ እቲ ጀነሬት ትገብር ወይ እቲ እቶት ናይቲ ካምፓኒ በቶም ዘእትዎም ሰባት ጥራሕ ወይ ከዓ በቲ ሜምበርሺፕ ዝኣቱ ወይ እውን እቲ ድሽየጥ ነገር ነቲ ናቶም ሜምበርስ ጥራሕ ሸይጦም ከም ካስተመርስ ኣምሲሎም ናትና ሴልስ እዚ ኢሎም ዘርእዩ ካምፕኒ፣ እዚ ፒራሚድ ስኪም ካምፕኒ ዝበሃል፣ እዚ ከዓ ኣንጻሩ ተበጊስና ኣለና ማለት እዩ። ስለዚ እቲ ቢዝነስ ሞዴል ባይ ዲዛይን ሲ ጌጋ ኣለዎ። እቲ ጌጋኡ ምናልባት ከረድአካ ክፍትን ኣብዚ እንታይ ይኸውን፣ እቲ ናይቶም ቢዝነስ ሞዴል ከምዚ ናይ ፒራሚድ፣ ኣብቲ ቢዝነስ ሞዴል እየ ዝብለካ። እዋ። ፒራሚድ ስኪም፣ ከምዚ ፒራሚድ ይኸውን እሞ እቲ ናቱ ዕቤት ወይ ኤክስፖኔንሻል ግሮዝ እዩ ዝበሃል ብትግርኛ፣ ከምዚ ብቕልጡፍ እናተዓጻጸፈ ዝዓቢ ዕቤት ኣለዎ። ብቕልጡፍ ምስ ዓበየ ንሃብቲ ማርኬት ገደብ ናይቲ ዕዳጋ ቀልጢፉ እዩ ድመልኦ። ሕጂ እቲ ክትሸጦ ትኽእል ኣቕሓ ከማን የብልካን ወይ ሰርቪስ የብልካን፣ መሊኡ ኣሎ እቲ ማርኬት። እዚ ምምላእ ናይቲ ማርኬት ከዓ ነቲ ፒራሚድ ኮላፕስ ይገብሮ ወይ ይሰብሮ ወይ የፍርሶ። እዚ ምስ ዝኸውን ከዓ 93% እቶም ኣብኡ ኣብ ታሕቲ ሌቨላት ብቐዳማይ ቪድዮ ገሊፀ ነይረ፣ እተን ኣርባዕተ ሌቨላት ዘለዉ ከሲሮም ክወፁ ሲ ጋራንቲድ እዩ። እሶም ዝኸስሩ ሕጂ ዝሸጥዎ ነገር ስለዚ፣ ማለት ዝሸጥሉ ሰብ ስለ ዘየለ ድዩ? ምኽንያቱ ከምቲ ትብልዮ ዘለኺ ስኒ ኣብ ነንሕድሕዱ እዩ እቲ መሸጣ ዘሎ። ሕጂ እቶም ላዕለዎት ነቶም ታሕተዎት ንዕኦም እዮም ዝሸጥሎም እምበር፣ ካብቲ ንኻልእ ናብ ዕዳጋ ኣውሪዶም ዝሸጥዎ ነገር የለን ኢኺ ትብልኒ ዘለኺ። ኣብ ውሽጢ ኣብ ነንሕድሕዱ ስለ ዝኾነ። ሓሳብ ከመይ እዩ? ሸየጥቲ ክኾኑ ይኽእሉ እዮም። ግን እቲ ድሽየጥ ነገር እውን ሰርቪስ ይኹን ፕሮዳክት ናቱ ገደብ ኣለዎ። ሓንቲ ትካል ክተፍርዮ ትኽእል ሰርቪስ ይኹን ፕሮዳክት ገደብ ኣለዎ ኖ? እዋ። ሕጂ ንኣብነት ንሓንቲ ነገር ንክትሽየጥ ሲ 50,000፣ ሕጂ እዚ ቅድሚ ሕጂ ሪፕረዘንት ዝገበሩ ንሶም 40,000 ወኪላት ነይሮሞም። እዚ ናይ ሴፕቴምበር ሪፖርት ናቶም ኣብ ሰዓት እዚ ንኣብነት 60,000 ወይ 100,000 በፂሑ ክኸውን ይኽእል እዩ። ነተን ቁሩብ ዲስካውንት ዘለዋ ሲ እዞም ኩሎም ሸባጥ ንዓ እዮም ክሸጡ ተቕሪቦም ዘለዉ። ሕጂ ባይ ዲዛይን ሲ ድሽየጥ ነገር ሲ የለን፣ ተልዩ ከዓ እቶም ኣብ ላዕሊ እዮም ድሸጥዎ። እቲ ናተይ ኩዌሽን ዝገበረኒ ግን ኣብዚ ዘለናዮ ሰዓት ናይ ኮሮና ግዜ ድሽየጥ ነገር ማለት ኣብቲ ናይ ትራቭል ኢንዳስትሪስ ትፈልጦ ኢኻ በየነ። ኣብ ሰዓት እዚ ዝንቀሳቐስ ነገር ሲ የለን፣ ዳርጋ የለን። ሕጂ ኣብዚ ሰዓት እዚ ግን እቲ ናቶም ቢዝነስ እንዳዓበየ ይኸይድ ኣሎ። ካብ ምንታይ እዩ? ሕጂ ኣርባዕተ ናይ ክስታይ ኣለዎም ኖ፣ ናይ ኢንካም መንገዲ ኣለዎም እዞም ሰባት እዚኦም። በቲ ናይ ሪክሩትመንት ሓደሽቲ ሰብ ድኣትዎ፣ በቲ ወርሓዊ ዝኽፈል ወይ ከዓ ነቶም ደእተዎም ቡመራንግ ኢሎም ዝሸጡሎም ኣሎ። ንሱ ከዓ ከም ሴል እንዳሓስቦ ወይ ከዓ ከምቲ ዝብልዎ ዘለዉ ከዓ ድሽየጥ ነገር ኣሎ ማለት እዩ። እቲ ብቅድሚ ሕጂ ብቐዳማይ ላስት ቪድዮ ደውፃኽዋ ግን በቲ ናቶም ፕሬዘንቴሽን ደቕረብኮ እቲ ካብ ብሰርቪስ ንሸጦ ኢና ዝብሉ ኣዝዩ ውሑድ እዩ ነይሩ በቲ ንሶም ፕሬዘንት ዝገበርዎ። እዚ ከዓ ሲ ጋራንቲ ህበካ ኣሎ ማለት እዩ በቶም ሰባት ዝኣትዉ ዘለዉ ኢንካም ጀነሬት ከም ዝገብር ኣብዚ ካምፕኒ። ግን ኣብዚ ክሓተኪ መርሃዊት፣ ማለት ዕዳጋ ኣይሰኣንን እዩ መስለኒ። ከም ዝበልክዮ ኣብዚ እዋን እዚ ዘይሽየጥ ነገራት ኣሎ። ንኣብነት እዚ ናይ ትራቨል፣ ናይ ሆቴላት፣ ናይ ገለ ሰርቪስስ፣ እዚ ምስቲ ዘሎ ናይ ኮሮና ቫይረስ ኣነ እውን ሓቲተያ ነይረ ዝሓለፈ ንማርታ። ግን ካልእ ዓይነት ኣቑሑ ወይ ከዓ ኣገልግሎታት ዝሽየጥ የለን ማለት ድዩ? ዋላ ከምዚ እዋን ከለና ንኣብነት ንሳ ከም ዝጠቐሰቶ ገለገለ ካምፓኒታት ከም በዓል ኣማዞን ኣብዚ እዋን እዚ ብጣዕሚ ብፅቡቅ ከይዶም ኣለዉ። ምስኡ ክተሓሓዝ ኣይክእልን ድዩ? ካልእ ዓይነት ሰርቪስስ ወይ ከዓ ካልእ ዝሽየጥ ኣቕሓ የብሎምን ማለት ድዩ ብከምዚ ዓይነት ሞዴል? ኦኬ፣ ክህልው ይኽእል እንድዩ። ንሕና ሕጂ ኣነ በታ ንሶም ፕሬዘንት ዝገብርዎ መበገሲ ጌርካ ኢኻ ክትፈልጥ ትኽእል። ብክልተ መንገዲ ክነፃርዮ ንኽእል ኢና ነዚ። እሱ እውን ኣነ ኣብቲ ቪድዮ ሓቲተ፣ እንድሕር እዚኦም ካምፓኒ እዚኦም ካልእ ነገር ዝሽየጥ ኣለና፣ እሱ እዚ ጥራሕ ኣይኮነን እቶትና ዝብሉ ተኮይኖም ክልተ ነገር ኣሎ ክቕረብ ዘለዎ፣ ወይ ነቲ ህዝቢ ወይ ነቲ ኣብኡ ዝኣቱ ሰብ ፓብሊሽ ክገብርዎ ዘለዎ ማለት እዩ። መጀመርታ እቲ ናቶም ኣማውንት፣ እቲ ኢንካም ሌጋሊ ቬሪፋይ ዝኾነ ኢንካም እሶም ደእተውዎ። እቲ ኢንካም ግን ወይ እቲ እቶት ካብቲ ናቶም ናይ ኣይቡመራንግ ኮሚኒቲ ወይ ምስኦም ከም ሜምበርስ ዘለዉ ዘይኮነ ካብኡ ወፃኢ ዘሎ ካስትመር፣ እቲ ሪል ካስትመር ወይ ካብኡ ድመፀ ኢንካም ክንደይ እቶት ከም ዘለዎ ፓብሊሽ ክገብሩ ክኽእሉ ኣለዎም። ካልኣይ ከዓ ከምኡ ግን የለን ማለት እዩ። ክሳብ ሕጂስ ኣብ ሰዓት እዚ የለን። የለን። ካልኣይ ከዓ ወርሓዊ ክንደይ ሰብ ይኣትው ኣሎ ናብኦም፣ እቲ ዳታ ማለት እዩ። ካብዞም ዝኣትዉ ዘለዉ ከዓ ክንደይ እዮም ሓደሽቲ፣ ክንደይ እዮም ከዓ ገዲፎሞ ዝወፁ ዘለዉ። ሕጂ ኣነ ኣብቲ ዝሰርሖ ዘለኹ ትካል ወርሓዊ ነቶም ሰራሕተኛ ይመፅእ እዩ ኢንፎርሜሽን። እታ ካምፓኒ ክንደይ እቶት ገይራ፣ ክንደይ ሰባት ሓደሽቲ ኣትዉ ኣለዉ፣ ክንደይ ይወፁ ኣለዉ። ምክንያቱ እዚ ሪል ቢዝነስ እዩ። ኣብ ከምዚ ዓይነት ናይ MLM እዚ ኣይቡመራንግ ስፔሲፊክሊ ክንዛረብ እንተኮይና ግን ኣሰራርሕኦም ምስጢራዊ ስለ ዝኾነ ከምዚ ዓይነት ኢንፎርሜሽን ኣይውፅዎን እዮም። ምክንያቱ እቲ ናቶም ስራሕ፣ እቲ ምስጢር ናይቲ ስራሕ ስለ ዝወፅእ። ሕራይ፣ ምናልባት ብዙሓት ክኣትዉ ይኽእሉ እዮም፣ ዋላ ካብዚ ናህና ማሕበረሰብ ይኹን ካብ ካልኦት ዓለም፣ ብፍላይ ከም ዝረኣኽዎ ኤሽያ፣ ብፍላይ ህንዳውያን ብብዙሒ ኣብኡ ክሳተፉ ወይ ከዓ ሪክሩት ክገብሩ፣ ንሰባት ክዕድሙ ይዕዘብ እየ። እሞ እዞም ሰባት እዚኣቶም ግን ንነዊሕ እዋን እንዳተታለሉ ይፀንሑ ድዮም ክንብል ንኽእል? ማለት ሲ ኣብ ዝተወሰነ ነዊሕ እዋን ዝፀንሐ ኮይኑ ይስምዓኒ፣ ኣነ ካብ ዝፈልጦ ጥራይ ማለት እዩ። ልዕሊ 10 ዓመት ሰሚዐ ኣለኹ ብዛዕባ እዚ ጉዳይ። ስለዚ ሲ ሰባት ንምንታይ እዮም ስቕ ኢሎም ህሩግ ኢሎም ዝኣትዉ? እንድሕር ገለ ነገር ዘይሪኦም፣ ገለ ሰባት እውን ዝኸሰቡ ካብ ተመክሮ እንተዘይተዓዚቦም ክኣትዉ መመሊሶም እቲ ቢዝነስ እውን ክቕፅል ኢልኪ ትሓስቢ ማለት ድዩ? ክሳብ ሕጂ ከመይ ኢሉ ፀኒሑ? ፅቡቕቲ ሕቶ ናይ ብሓቂ። ኣክቹዋሊ እዚ እዩ ንዓይ እውን ብዙሕ ሰብ ድምፂ ዘለዎ፣ ማለት ክዛረብ ዝደሊ ዓው ኢሉ ክዛረበሉ ዘይከኣለ ኤርያ እዩ እዚ ነገር እዚ። ብዛዕባ ኣብ ኤዥያን ገለን ክንዛረብ ተኮይንና እቲ ብዝሒ ሰብ ናቶም እውን ሓደ ሕቶ እዩ። ምክንያቱ ብዙሕ ፖፕሌሽን ዘለዎ ኤርያ እዩ ኤዥያ። ኣባና ምስ መፀ ግን ኣብ ኤርትራውያን ዝሓለፈ 20 ዓመታት ኣነ ጥራሕ ዝሓለፈ 20 ዓመታት ሰሚዐ ብዛዕባ እዚ ቢዝነስ ኢን ኤንድ ኣውት። እዚ ከዓ ንብዙሓት ሰባት ገንዘቦም ሃርድ ወርኪንግ ደኺሞም ዝሰርሕዎ ገንዘብ ዘኽሰረ ቢዝነስ እዩ። ዝተፈላለየ መልክዕ ዝመፀ፣ ወላ ሓደ ከዓ ከም ኤርትራዊ ከም ነዚ ነገር እዚ ስቶፕ ኢሉ ጠጠው ዝበለ የለን። እቲ ምክንያት ከዓ ከም ጠጠው ክብሉ ስለ ዘይክእሉ ገለ ዘይኮነስ እቲ ናይቲ ቢዝነስ ኔቸር ነቲ ሰብ ሓንጎሉ ሓፂብዎ እዩ። ከምቲ ዝግብኦም ገንዘብ ደየእተውሉ ምክንያት ናቶም ሕምቀት ከም ዝኾነ ወይ ከዓ ከምቲ ዝግባእ ስለ ዘይሰርሑ ወይ ከዓ እቲ ዝግብኦ ግዜ ስለ ዘይሃቦ ነቲ ቢዝነስ ከም ዝተረፉ እዩ ዝነግር። እቲ ናቶም ብሬን ዋሽ ካብ መጀመርታ ክጅመር ከሎ ማለት እዩ። ስለዚ እቲ ሰብ ከምኡ ውሽጡ እውን ከምዚ ምስ ነብስኻ ትጋጨወሉ ምሽ ኣሎ፣ ሕምቀት ናቱ ስለ ዝኾነ ኣይተዛርበሉን ስጋዕ ሕጂ። ሕጂ ኣነ ዝያዳ ደሕምመኒ ማለት እዩ ወይ ሕልናይ ድጎድኣኒ ነገር ንምንታይ ማለት ሲ ንሕና ጸለምቲ ኣባና ምስ መጸ እሞ ተሰሚዑኒ፣ ኦፍ ኮርስ ናይ ስጋ ገይረዮ፣ ግን ንምንታይ ኢና ንሕና ኩሉ ግዜ ብካልኦት ዓድታት ይኹን ብገለ ንሕና ከም ጸለምቲ ክኣክል ኣለዎ እቲ ምብዝባዝ ስሌቨሪ ብገለ ጀሚሩ፣ ሕጂ ከዓ ብከምዚ ዓይነት ከዓ ዝኾነ ፋንሲ ዝኾነ መፂኡ ከዓ ገንዘብ ናይ ህዝብና ይውሰድ ኣሎ። ናይ ኤርትራውያን ጥራሕ ከይኮነ ናይ ብዙሓት ጸለምቲ። ስለዚ ነዚ ነገር እዚ ከዓ ነቲ ድምፂ ዘይብሉ ሰብ ድምፂ ኮይንካ ትዛረበሉ እምበር it's been ማለት it's been forever እዚ ቢዝነስ። እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ SBS እዩ። ስለዚ ሕጂ እንታይ ክትብልኒ ዘለኺ፣ ክኢላታት ነዚ ነገር እዚ ኣጸቢቖም ዝፈልጡ ከምዚ ከማኸ ማለት እዩ ዓው ኢሎም ስለ ዘይተዛረቡ እቲ ሰብ ናይ ገዛእ ርእሱ ማለት ሓላፍነቱ ስለ ዘይወሰደ ወይ ድማ ንፉዕ ስለ ዘይኮነ ኢሉ ጥራይ ኣብኡ ከሎ በብክስታይ እቲ ዘይፈለጠ ድማ ምእታው ቀጺሉ ኣሎ ኢኺ ትብልኒ ዘለኺ። እሞ ኣበየናይ እዩ ኣድማዒ ክኸውን ማለት ነቲ ናህና ሕብረተሰብ ብቕልል ዝበለ ክርድኦ ዝኽእል ከም ዓለሙ ድማ ክሳተፈሉ ዝኽእል ዓውዲ ናይ ቢዝነስ ኣብ ኦንላይን እንታይ እዩ? እስኪ ግለጽልና። በየነ፣ ንሓንቲ ሞር ኣብዚ ፖይንት ክገብራ ዝደሊ፣ እዚ ማልቲ ሌቨል ማርኬቲንግ ዝነበረን ዘሎን ዝቕጽልን እዩ። ሕጂ ብዛዕባ ኦንላይን ቢዝነስ ኣየናይ ኣድማዒ፣ it's a big big area ኦንላይን ቢዝነስ። እዛ ኣነ ንስኻ ንገብሮ ዘለና ከማን it's an online thing። ምክንያቱ ቅድሚ ሕጂ ኮፍ ኢልካ ኢንተርቪው ትገብሮ ዝነበርካ፣ ሕጂ በቲ ናይ ኦንላይን ሜተድ ተጠቂምካ ኣነ ብሸውደን ንስኻ ኣብ ኣውስትራልያ ኢንተርቪው ንገብር ኣለና። It's a new way of working። ሕጂ እቲ ናይ ኦንላይን ቢዝነስ it's a vast ዓብዪ ኢንዳስትሪ፣ ዓብዪ ኤርያ እዩ። ከም ሓንቲ ዓባይ ሆስፒታል እሞ ንርኣዮ፣ ኣብ ትሕቲኡ ክንደይ ክፋላት ኣሎ፣ ኣብ ውሽጢ ሆስፒታል ክንደይ ዓይነት ስራሓት ኣሎ። ሕጂ ግን እዚ ናትና ኮንቨርሴሽን ብዛዕባ ኦንላይን ቢዝነስ ከም ዘይኮነ፣ MLM ሲ ብዛዕባ ኦንላይን ቢዝነስ ንዕዑ ዝበቅዕ ኣይኮነን ኖ። ከምዚ ብኦንላይን ቢዝነስ ተሸፋፊኑ እዩ ድኸይድ ዘሎ ወይ ከዓ ሆም ቤዝድ ስራሕ እንዳተባህለ ይሽፈን ኣሎ እምበር ምስኡ ዘራኽብ የብሉን። ስለዚ ብፍፁም ኦንላይን ቢዝነስ ኣይኮነን ማለት እዩ እዚ MLM ዝበሃል፣ እዚ ሰባት ማለት እንዳቆፀርካ ብትሕቲኻ እንዳስራሕካ ትገብሮ ማለት እዩ። ኣነ ብከምኡ ክሪኦ ኣይክእልን እየ። ምክንያቱ እታ ሓንቲ ትገብራ እዚኣ ዝነበረት ወላ ቅድሚ ሕጂ ዝነበረ እንዲ ወላ ኣብ ኢንተርኔት ከይመፀ ከሎ ዝግበር እቲ ትገብሮ ኣብዚ ሰብ ተእቱ፣ በቲ ሰብ ሜምበርሽፕ ትኸፍል፣ ኮድ ዝሰደዱልካ ትሰድድ፣ ዕድለኛ ተኮይንካ ሓደ ሰብ ካባኻ ትኬት ትገዝእ፣ ብድሕሪኡ እቲ ዘእተኻዮ ሰብ ካብ በትሕቲኡ ሰብ ከእቱ ከዓ፣ I hope ከምኡ ከእቱ ክቕፅል። There is nothing ከምዚ እቲ ኦንላይን ነገር ቢዝነስ ዝብል ካራክተር ኣይሪኤለን እየ ኣነ። ምክንያቱ ብጣዕሚ ዓብዪ ኤርያ እዩ። ሕጂ ኣነ ኮፍ ኢለ እታ ንድስርሖ ስራሕ ኦንላይን እዩ። ዌብሳይት ዴቨሎፕ ዝገብርዎ ዌብሳይት ዴቨሎፐርስ ኦንላይን እዮም። በዓል ኣማዞን ኦንላይን እዮም። ኡበር ታክሲ ኦርደር ትገብሮ it's online። ሕጂ ብጣዕሚ ዓብዪ ኤርያ እዩ። ኣነ ኸ ንዓና ንኤርትራውያን ሞር ከምዚ ፖይንት ክገብሮ ዝደሊ ኦንላይን ቢዝነስ ሓደ ቢዝነስ ከም ዘይኮነ ልክዕ ከምቲ ትራዲሽናል ቢዝነስ ቅድሚ ሕጂ እንዳ ዱካን እንዳገለ እንዳገለ ደሎ the same way እታ መሬት ዝነበረ ቢዝነሳት ሲ ኣብ ኣየር እዩ ተቐይሩ እምበር እቲ ካራክተር ሲ the same እዩ። ኣተሓሳስባ the same። ሓንቲ ቢዝነስ ክትከፍት ከለካ ክትገብሮ ዝግበአካ ኣተሓሳስባ ኣብ ኖርማል ትራዲሽናል ቢዝነስ ሕጂ ንኣብነት ዱካን ክትከፍት ከለካ ክትገብሮ ስትራቴጂ ኣብቲ ኦንላይንም ከምኡ ዓይነት ኣተሓሳስባ ከም ዘሎ ማለት ቀሊል ከምዚ ኮፍ ኢልካ ኮምፒውተር ስለ ዝኸፈትካ ትስራሕ ስራሕ ከም ዘይኮነን ገፊሕ ኣርእስቲ ከም ዝኾነን ፖይንት ክገብር ይደሊ ነው። እስኺ ማለት ኣድማዒ እዩ ማለት ክጠቕመና ይኽእል እዩ ትብልዮ ወይ እውን ንጎድኣና እዩ፣ እዚ ከም ጎዳኢ ጌርክ እንድሕር ቆፂርክዮ በቲ ሓደ ሸነኽ ኮ ምዚ ዘሎ ዓለም ክንጓዓዝ ምእንትስ ኣየናይ ዝጠቕመና? ከም ማለት እቲ ትራዲሽናል ኣሰራርሓ ድኳን ከፊትካ እንዳተረፈ ከይድ ስለ ዘሎ ከም ምዕዶ ከም ምኽሪ ከም ምሁራዊ ኣፍልጦኺ ገለ ክትብልና ኢለ እየ ኣልዒለልኪ። ፅቡቅ። ዌል ኣነ ሕጂ ተን ክሪእዎ እቲ ሓደ ሰባት ከስተውዕልሉ ዝግብኦም ነገራት ኩሉ ግዜ ኣብ ከምዚ ዘይፈልጦ ቢዝነስ ከምዚ ናይ ሕጂ ናይ ኣይብመራን ካልእ እውን ካልእ እውን ስለ ድመፅእ እቲ ቀንዲ ክሪእዎ ደሎም እቲ ክትኣቱ ናብኦም ክትኣቱ ክትከፍል ኣለካ ዝብሉካ ቢዝነስ፣ ኣብኡ ንክትህልው ኣብቲ ቢዝነስ ወርሓዊ ክትከፍል ኣለካ ዝብልዎ፣ እቲ ዝኾነ ሽያጥ ከይገበርካ ዝኾነ ነገር ካብኦም ክትወስድ ወይ ተጠቃሚ ንክትከውን ነቲ ፕሮዳክት ከፊልካ ንስኻ እንዳገዛእካ ተቐምጦ ቢዝነስ፣ ናቶም እቶት ከዓ በየናይ እዩ እቲ ናቶም እቶት ዝኣቱ ደሎ፣ በቲ ንስኻ ትገዝኣሎም ድዩ ወይስ በቲ ደገ ድመፀ ካስትመር ዝኣቱ ደሎ እቶት እዩ? እዚ ከምዚ ነገር ከዓ ብግልፂ ከሪኦ ክኽእል ኣለዎ ሓደ ካምፓኒ ወይ ኦንላይን ቢዝነስ ወይ ዝኾነ ክጅምሩ ተኮይኖም ዝኾኑ ሰባት ማለት እዩ። ሕጂ እዚ ከምዝታት ሲ ክፍትሹ ከም ዘለዎ እንድሕር ከዓ ክፍትሹ ተዘይክኢሎም ንኣብነት ኣብ ጎግል ክኣትዉ ክእሉ እዮም ቼክ ክገብሩ። እቲ ሓንቲ ዓባይ ነገር ኣብዚ ሊፍት ክገብራ ዝደሊ MLM ኢልካ ኣብ ጎግል ተኣቲኻ እዞም ናይ MLM ካምፓኒ ብጣዕሚ ማልቲ ሚልዮነር ካምፓኒታት እዮም፣ ሃብታማት እዮም በቲ ሰባት ዘእትዎ ገንዘባት። ሕጂ ናቶምን ጆርናሊስትን ገለን ኣለዎም። ሕጂ ጎግል ክትገብር ከለኻ ብዙሕ ፅቡቅ ነገር ብኡ ትርኢ ኢኻ፣ ብዙሕ ዘይተባህለ ነገር ምክንያቱ ንስኻ ክትኣምኖ ትደሊ ወይ ክትሰምዖ ትደሊ ነገራት እዮም ዝፅሕፉ። ቅድሚ ሕጂ እውን ናይ ቢል ጌት ከምኡ ንዑ ከም ኤግዛምፕል ገይሮም ኣምፅኦሞ ነይሮም ዘይበሎ ነገር። ሕጂ እዞም ከምዚኦም ዓይነት ቢዝነስ ከፊሎም ፕሮሞት ስለ ዝገብሩ ነቲ ቢዝነሶም ኣብ በዓል ጎግል ገለ ኬድካ ሰርች ጌርካ ልክ ኢንፎርሜሽን ስለ ዘይትረክብ ከምዚ ዓይነት ቢዝነሳት ክመፀካ ከሎ ካብተን ኢንዲፐንደንት ድኾና ኣብ ከምዚ ዓይነት ዘየለዋ ዝገብርዎ ሪሰርች ከምቲ ቅድሚ ሕጂ ኣብቲ ናትካ ኢንተርቪው ንሪአዮ ነይራ ኣነ እውን ተዛሪበሉ ነይረ፣ ከምዚ ናይ ትሬድ ኮሚሽን ዝዛረቦ ሪሰርችታት ወይ ካልእ ናን ፕሮፊት ኦርጋናይዜሽን ዝፅሕፎ ፅሑፋት ኣብ ከምኡ ሞር ዲፐንድ ክንገብር ነቲ ሪሰርችና ቅድሚ ዝኾነ ቢዝነስ ምእታውና ካብ በዓል ጎግል ኣቲና ዝኾነ ሪሰርች ንገብር ጌጋ ኢንፎርሜሽን ክህቡ ስለ ዝኽእሉ። ብጣዕሚ ፅቡቅ። ማለት ንመጠንቀቕታ እውን ከም ዝበልኩኺ ማለት ምስቲ ናህና ሓድሽ ማሕበረሰብ ምዃኑ ነዚ ምዕራባዊ ዓለም እቲ ኣፍልጦና እውን ድሩት ስለ ዝኾነ ኣብዚ ዓይነት ቢዝነስ ጥንቃቐታት ክውሰዱ ዝግብኦም ነገራት ንምፍላጥ እዩ። መፅናዕቲ ገይሩ ሰብ ክኣትዎ ማለት ብዝከኣል መጠን ኣማኸርቲ እውን ዓዲሙ ክስታ ክገብሮ ከም ዘለዎ እዩ ክትነግረኒ ዘለኻ እሞ ምናልባት ናይ መወዳእታ ክትብልዮ ትደሊ ምስዚ ጉዳይ እዚ ኣተሓሒዝኪ ዕድል ክበኪ ምራዊት። ያ፣ ቴንክ ዩ በየነ። ኣብ መወዳእታ ንክብሎ ዝደሊ ንዓኻ እውን ፃውዒት ኣለኒ በየነ። ከምቲ ንስኻትኩም ኣብ ሜድያ ብዙሕ ኢንፍሉወንስ ዘለኩም፣ ብዙሕ ተሰማዕነት ስለ ዘለኩም፣ ንከምዚ ዓይነት ነገር ክመፅእ ከሎ ንስኻትኩም እውን ስቶፕ ክትብሉ ኣለኩም። ምክንያቱ ኩላሕና ናይ ዜጋዊ ግዴታ ኣለና። ካልእን ከምዚ ዓይነት ንድሕሪ ሕጂ እውን ዝተፈላለዩ ዓበይቲ ሎየርሳት ኣለውና ኤርትራውያን፣ ንከምዚ ዓይነት ቢዝነሳት ብሕጋዊ ፍሬምወርክ ወይ ከዓ ብሕጋዊ ኣካይዳ ንክንሕዞ ብሲሪየስ ክተሓዝ ይደሊ ኣለኹ። ስለዚ ኤርትራውያን ጠበቃታት ኣብ ኩሉ ዓለም ዘለዉ ከዓ ንከምዚ ዓይነት ህዝብና ወይ ኣባና ኣብ ናትና ኮሚቴ ኣትዩ ከምዚ ገንዘብካ ዝምዝምዝ ቢዝነሳት ክመፅእ ከሎስ ብሕጊ ንክኸስዎምን ፍሬምወርክ ንክገብሩን ፃውዒት ትገብር ማለት እዩ። የቐንየለይ መርሃዊት ኪዳነ። ቴንክ ዩ በየነ፣ ክብረት ሃበለይ።